ዛንታ ጓል ሱዳን። ጸሓፊ ሜሮን ሃብተማርያም። ተራኺ ሙሴ ግርማጽዮን። ምስኣ ምህላወይ ረሲዓ፣ ኪኖ ሓጺር ዝንታ ብሓሳብ ነዊሕ ተሓንበበት። ልዕሊኡ ንኽትቃዝን ምግዳፋ ረብሑ ኣይተራእየንን። እሞ ዕላልና ዶ ንጀምር ሓቀይ? ብልዙብ ኣዘራርባ ናባይ ክመልሳ እየ ሓሲበ። ንዓም? ኣቓልቦኣ ግን ምሳይ ኣይነበረን፣ ኣየድሃበትለይን። ናብ ጉዳይና ክንኣቱ ጓል ሱዳን ሓፍተይ። ደገምኩላ። ኣሃ፣ ኮይስ ኮይስ። ከም ዝባህረረ ህፃን ገጻ ተለዋወጠ። እሞ መስርዕ ክሕዘልካ ካብ ኣተዓባብያይ ዶ ክጅምረልካ? እንቃዕ ብምስትንፋስ ዝነበራ ወጣሪ ስምዒታት ኣጽለቐት። ጸበቐ። ኣተባባዕኽዋ። ፈጣሪ መስሉ ዘኽተተ ጽባቐ ከም ዝዓደለና ኣብ መልክዕታ ወይዘሪት ንምስክር ተቓሊዑ ነበረ። መሀነንያ ብሓጺር ኣገላልጻ። ጽባቐ ንምግላጽ ጽብቕቲ ካብ ምባል ዝሓልፍ ቃል እንተዝህሉ ብርግጽ ንዓኣ ምተገብአ። ቅይሓን ጸሊም ጸጉሩ ርእሳ እንተደሚሩ ግብጻዊት ዶ ኾን እያ ዘብል እዩ። ካብቲ እትመልኮ ቋንቋ ዓረብ ወፂኣ ንጹር ትግርኛ ክትዛረብ ምስ ትርኢ ግና ዓሌት ሓበሻ ከም ዘለዋ ትድምድም። ዝበዝሐ ሰብ ልዕሊ እቲ ሓቀኛ ስማ ብቕጽል ስማ እዩ ዝፈልጣ፣ ጓል ሱዳን። ንሳ በዓልቲ ክልተ ልቢ እያ፣ ውሽጣን ገበራን ጸዋዕን ኣሳጓጉን። ድላያ ክትመስል ዘይትጽገም፣ ኣብ መድረኽ ስነ ጥበብ ዘይተቐልቀለት ናይ ምምሳል ንፍዕቲ ተዋሳኢት። ኣብ መሬት ሱዳን ገዳርፍ እያ ተወሊዳን ዓብያን። ሳልሳይ ወራር ድሕሪ ዘስዓቦ ምፍንቓል ተወሊዳ ዝዓበየትሉ ዓዲ ሓዲጋ ነዲኣ ንእሽተይ ሓፍታን ኣኸቲላ ናብ መበቆላዊት ሃገራ ኤርትራ ኣትያ። ናይ ሽዑ ኮተቴ ናይ ሎሚ መንእሰይ ባዝራ ድሕሪት ተመሊሳ ታሪኻ እንክትጸዊ ኣዲኣ ዓይነ ስውርቲ ከም ዝነበረት እሞ ብሓገዝ ቤተሰብ ምስ ከምኣ ዓይነ ስውር መምህር ከም ዝተመርዓወት ትዕልል። ንሳ ኣብ ምጉባዛ ወላዲታ ንንእሽተይ ሓፍታ ጥንስቲ እንከላ ኣቦኣ ብሕማም ምኽንያት ከም ዝዓረፈ ድማ ትውስኽ። ብድሕሪ እዚ እታ ስድራ ኣብ ሃገረ ሱዳን ብዙሕ ኣይጸንሐትን። ኣብ ምውዳእ ሰነ 2001 ምስቶም ናብ ሃገሮም ዝኣትዉ ዝነበሩ ሓደሽቲ ስደተኛታት ተመዝጊባ ናብ መበቆል ሃገር ኤርትራ ኣተወት። ናብ ሃገራ ድሕሪ ምእታዋ ኣብ ተሰነይ ኣብ ሓደ እንዳ ሻሂ እናሰርሐት እያ ናብራ ገዝኣ ክትጥውር ሓደ ኢላ ዝተበገሰት። ክሳብ ሻምናይ ክፍሊ ዝቐጸለ ናይ ትምህርቲ ጉዕዞኣ ብሰንኪ ክብደት ናብራ ሙሉእ ብሙሉእ ተቋሪጹ ነበረ። ንምንኣስ ሓፍታ ሳሌም ግን ትምህርታ ከይተጸገመት ከተሰላስሎ ርሒብ ዕድል ከፈተትላ። ስድራ ባዝራ ናብራ ጋሽ ባርካ ክትለማመዶ ኣይተጸገመትን። ምስቲ "ክሕግዘካ፣ እንካ ተፈደል" ዝብል ልምድታት ናይቲ ሕብረተሰብ ቀልጢፋ ተሓናፈጸት። ባዝራ ስራሕ መሊኻቶ። ኣብ ወናዋኒ መልክዓ መስሕብ ኣጓብዝ ኮይኑ ኣእላፍ ዓማዊል ክግሕጠላ ከኣለ። እቲ ትሰርሓሉ እንዳ ሻሂ ወትሩ ብዓማዊል ኣዕለቕሊቑ ኮፍ መበሊ ተሳእኖ። "يا حبيبي أنا، يا عيني أنت، نعطيك شنو؟" ምቁረይ፣ እንታይ ክሰምዓካ? ኣብ ቀረባ ዝጸንሐ ሰብ ልቡ ብዘነዋኑ ቃላት ብዝመልኮ ቋንቋ ትምእዘዞ። ከይሓሰቦ ዘይሓሰቦ ጠለቡ ይእዝዝ። በዚ ምኽንያት ንእሽተይ ትካላ ህቡብነት ከተጥሪ ኣይተጸገመትን። ግኑን መልክዓ ግን ዝበዝሕ ሸነኻቱ ቀዳዊ ኣይነበረን። ኣብ መጀመርያ ኩትትና ዕድሜያ እዩ ምስ ዕንደራ ከም ምትላፈን ገይርዋ። ለመጭ ክንሳ በቶም ኣብ እንዳ ሻሂኣ ዝመላለሱ ዝነበሩ ለመጫት ኣጓብዝ ተታሊላ ንልባን ንእስነታን ኣንጊሃ ሸይጣትሎም። ዋላ እኳ ወግዓውነት ኣይልበስ፣ ምስ ስራሕ ፋይቶት ዘመሳሰል እኩይ ተግባር ከም ተወሳኺ ዕዮኣ ተተሓሒዛቶ። ድሮ እውን እቶቱ ካብ ስራሕ እንዳ ሻሂ ዝዛይድ ከም ዝኾነ ተገንዘበት እሞ፣ ካብቲ ትሰርሓሉ ዝነበረት ወፂኣ ናብ ካልእ ዕዮ ክትናጠር ምስ ነብሳን ፈለጥታን ሓሳብ ንሓሳብ ተዋሃበት። ኣንጻር ሓሳባ ያዕ ዝብል ሰብ ስለ ዘይረኸበት ድማ ንኽጅምሮ ውዱእ ትልሚ ኾነ። በዚ ድማ እየን ዝበዝሓ ሆቴላት ተሰነይ መስአን ንኸስርሓኣ ጸደፍ ደፍ ክብላላ ዝጀመራ። ባዝራ ቀልጢፋ ስራሕ ክትጅምር ነይርዋ። ግዜ ኸይወሰደት ድማ ካብቲ ዝመጽኣ ዝነበረ ጠለባት ኣማሪጻ ምስ ሓደ ዓብ ሆቴል ከመሳሳይት ኮይና ክትሰርሕ ተወዓዓለት። ካብኡ ጀሚራ ካብ ሓደ ስራሕ ናብ ሓደ ስራሕ፣ ካብ ሓደ ቦታ ናብ ካልእ ቦታ እናተናጠረት ውሑድ ዘይትብሎ ተመኩሮታት ከተጥሪ ከኣለት። ኣብ ዝኣተወትሉ ሸቕለት ስምን ዝናን ኣይተጋደፋን። ኪኖ መርወይ ስምዒት ብዙሓት ንመልክዓ ዝብህጉ ኣጉባዝ እውን ናይ መርዓ ጠለባት ክቐርቡላ ጀመሩ። ኣብቲ ግዜ እቲ ግን ቁም ነገር ንኽትሓስብ ዝተዃተኸ ኣእምሮ ይነብራን። ስራሕ ምንዝርና ከም ወልፊ ተዓራሪኻቶ ስለ ዝነበረት፣ "ተዓጺኻ ዝግበር ናይ ጭኮና በዓቲ" ኢላ ንእትገልጾ ናብራ ሓዳር ክትኣትዎ ዘይሕሰብ ኮይንዋ። ስለዚ ኪኖ ተሓቢእኻ መርዓ ዓለም ንዝፈልጦ ወግዓውነት ዝለበሰ መስርሕ ዝምድና ከም መሪር ሓሞት ተጸየነቶ። ኣብ ከውሊ ዝግበር ዝመስላ ግን ፈጣሪ ዝርእዮ ስራሕ ብምምራጻ፣ "ዝበዝሐ ክፋል ህይወተይ ከይበላሕኩ ዝሓለፍኩ እዩ። ኣብቲ ግዜ እቲ ልዕሊ መሓዙተይ ከም ጸብለትነት ዝሓስቦ እንተ ነይሩ፣ ኣብ ባራትን ሻውላትን ምዕንዳር እዩ" ድሕሪ ምባል ብኣጻብዕታ ኣፋ ከደነት። ኣጻብዕታ ግን ኪኖ ኣፋ ጣዕሳ ክሽፍነላ ኣይከኣለን። ሕሉፍ ህይወታ ከም ዘጸየና ኣብ ገጻ ይንበብ ነበረ። "ብንእስነተይ ዝላገጽ ዘለኹ ከይመስለኒ ሹቕ ተሰነይ ዓንዲሮሉ እየ። ተበላሽየሉ ምባል ግን ይሓይሽ። ኣብ ሓደ ቦታ ንንውሕ ዝበለ ምስራሕ ከሰልክየኒ ምስ ጀመረ ግን ማርታ ምስ እትበሃል መሓዛይ ካብ ተሰነይ ወጻኢ ቦታ ክንቅይር ተሰማሚዕና።" "ኣበይ ማለት?" ከጣልል ነይሩኒ። "መከሰራት።" መከሰራት ካብ ከተማ ተሰነይ ኣስታት 8 ኪሎ ሜትር ንሸነኽ ምዕራብ ርሒቓ እትርከብ ናይ ንግዲ መደበር እያ። ጓል ሱዳን እቲ ቦታ ሰባት ካበየ ከባቢኡ ዝእከብሉ ናይ ንግዲ ስፍራ ምዃኑ ብዝፈለጠት ዋዕል ሕደር ኣይበለትን። ሰበኽ ሳግማዊ ኣካይዳ ዝኽተል መስርሕ ህይወታ ምስ ረብሓ እዩ ዝቀያየር። "እምባዕ፣ እሞ ስራሕ መከሰራት ዳ ከመይ እቶት ነበሮ?" ውሳነኣ ረብሓኡን ክሳርኡን ከጣልል ኣድሃኽዋ። "መንእሰያት ኣብ ዝበዝሕሉ ስፍራ መዐሸውቲ ከይንስእ ዲኻ ፈሪሕኻ?" ኣብ ውሳነኣ ዓወት ከም ዝተጓናጸፈት ክትሕብር ኣስናና ከይጋልሀት ክምስታ ረኣየትኒ። "ኣብ ሓጺር ግዜ ኢና ብዙሓት ዓማዊል ከነጥሪ ክኢልና። ናይ ኣስመራ ነጋድያን ዲኻ ክትብል፣ ሱዳናውያን፣ ራሻይዳ ዲኻ ክትብል፣ ስራሕና ንግሆ መጺእካ እውን ኮፍ መበልና ንኽትረክብ ኣሸጋሪ እዩ ዝነበረ። ኣፍ ደገ ገዛና ብመኻይን ተረግሪጉ እንተትሪኦ ፓርኪንግ ክትብሎ ምደፈርካ። ኮታ ስራሕና ብዘይ ዕቁብ ኣባጽሕ ዝእከብሉ መደበር እዩ ነይሩ እንተበልኩኻ ምግናን ኣይኮነን። ኣብዚ ግዜ እዚ ዕላላ ኣብ ማዕልብኡ ከየብጽሐት ኮለፈቶ። ፍሩያት የዒንታ ኣድማስ በጺሐን ተመልሳ። መኻፍቲ ኣፋ እውን ብኸፊል ጋልሀተን። ውቁጣት ግርጻና ዝረኣኹለን ናይ መጀመርያ እዋን እዩ። እሞ ሽዑ ቁንቁኛ ክምስኣ ከይበርሃለይ፣ ስቕታ ከይዕብልል ስክፍታ ነይሩኒ። ምስ ሓደ ሱልጣን ዝተባህለ ሃብታም ራሻይዳ ዕርክነት ዝጅምረልካ። ኣንተ ጎትለይ። እምባዕ፣ ተፋቒርኩም ማለት ድዩ? ርጉጽ ንምዃን ዘቕረብኩላ ሕቶ እዩ። ፍቕሪ ምስ ዙረትን ገንዘብን ዶ መላፍንቲ እዮም ወደይ? ንሕቶይ ብሕቶ መሊሳቶ። ገንዘብን ዙረትን ዝለመደት ጓል ልባ ፍቕሪ ክዕቁር ዘይከኣል እዩ። ካብ ሕሉፍ ህይወታ ዘጠራቐመቶ ውህላል ርድኢት ኣፍሰሰት። መንፊት ትፈልጥ ዲኻ? በስ ንስኻ ከም ዝፈተኻዮም ኢኻ ትዋሳእ። ገንዘቦም ተዕቁር፣ ፍቕሮም ገለመለ፣ ማቤሁመክ። ሱልጣን ግን ኣዝዩ ዘደንግጸኒ ነይሩ። ከመይ ማለትኪ? እንታይ ድዩ መሲልካ? ስድርኡ ምሳይ ፍቕሪ ምጅማሩ ፈሊጦም ብዙሕ ተቃውሞታት እዮም ዝገብሩሉ ነይሮም። ኣብ ልዕለይ ምሒር ፍቕሪ ስለ ዝነበሮ ግን ጸማም እዝኒ ይህቦም ነይሩ። ነዚ መስዋእትታቱ ተዓዚበ ብድንጋጸ ዝመጽእ ንእሽተይ ፍቕርስ ኣይከልኦን እየ ነይረ እየ ዝብል። ኣብ ልዕሊኡ ንዝነበራ ሃሳስ ስምዒታት ከይተገደሰት ሓበረትኒ። ወዳሕራይ ስድርኡ ንሱ ምስ ኣቕበጾም ናባይ እዮም ሰንቢሎም። ኣቦኡ ክሳብ ስራሕና መጺኡ ከፈራርሐኒ ይጅምረልካ። እምባዕ፣ ዕላላ ኣዛናይ ስምዒታት ዝፈጥር ኣይነበረን። ኣይዓጠጦን ኣይዓጠጠንን። ብኣንጻሩ እኳ ደኣ ርክብና መመሊስና ህጢርናዮ። ስራሕ ናብ ማርታ መሓዝያ ጸጊዐ መገሻታት ከብዝሕ ጀሚረ። ኣስመራ ዲኻ ክትብል ባጽዕ፣ ከረን፣ እሰት ንውዕል በቃ። ካላስ ንቕድሜኻ እቲ ህይወት። እምባዕ፣ ቁጽጽር ስድራኻ ደኣ። ክሳብ ሽዑ ስድራኣ ኣመታ ገይሮም ዘይምፍላጦም ስክፍታ ነይሩኒ። ኣቴንዳንስ ዲኹም ትብልዎ ንስኹም? ተዋዘየት። ከምቲ ዝበልኩኻ ገዛና ውሕድ ዘርኢና። ይማን ሳሌም ሓፍተይን ጥራሕ። ስለዚ ክላስ ቲቸርን ሞኒተርን ገዛና ባዕለየ ነይረ። ድሓር ከኣ ገዛና ብገንዘብ ኣቑርር ኣይነበርኩን። ሳሌም ሓፍተይ ንእሽያ ነይራ። የማያይ ድማ ምስቲ ዓይነ ስውርቲ ምንባራ ሰሪሓ ተምጽእ ኣላ ትብለኒ ነይራ ትኾን እምበር። ክቕጽለልካ ግን ሓደ መዓልቲ ሓዉ ንሱልጣን ብገዛ ተላኢኹ ከፈራርሓና ከም ዝመጸ ሱልጣን ደዊሉ ይነግረኒ። ሽዑ ማርታ መሓዛይ ገዛ ክትበጽሕ ተሰነይ ከይዳ ነይራ። ስራሕ ጽዒቑኒ ዓማዊል ክሰምዕ በይነይ ናብዝን ናብትን እብል ነይረ። ኣየላለኽዎን። መጺኡስ ከም ሰብ ሰሚዐዮ። እንታይ ደኣ? በልኩሞ መልሳ ክሰምዕ ህንጢነተይ ሰማይ ዓረገ። ጽናሕ ኣይትተሃወኽ። ንኻልኢታ ጽዊኣ ኣቋሪጻ ምራቓ ብምውሓጥ ዕላላ ቀጸለት። ብዙሕ ክጥምተኒ ስለ ዘስተብሃልኩ ግን ንሱ ምዃኑ ቀልጢፈ ገምጋም ወሲደ። ኣይተዛረበክን? ፍጹም። ብዙሕ ኮፍ ድሕሪ ምባል ከምታ ዝመጻ ተመሊሱ። እምባእ፣ ደሓን እቶ ጓለይ። ሕርቃን ደፋፊእዎ ዓሻ ስጉምቲ ከይወስድ ስክፍታ ነይሩኒ። ድሒራ ዘስዓበተን ቃላት ግን ልዕሊኡ ኣሰኪፈናኒ። ንእሽተይ ሓዉ ብተኸታታሊኡ ስራሕና ክመጽእ ጀሚሩ። ዳርጋ ዓሚልና ኮይኑ ምስ በለትኒ ትጽቢት ዘይገበርኩሉ ዕላላ ኣደንጸወኒ። ወዲ ጸንሐን ተማም ገይሩ ሓሚሙ። ቧ፣ እንታይ ፍቕሪ ዶ ክብለካ? ሑብ ዱብ ኢልዎ። በስመ ኣብ ኣርመመኒ። ፍቕዲ ዕድመኣ ዘይተጻብኦ መልክዓ ጽባቕኡ ከይበረሰ ኣብ ቅድመይ ከስወን እውን ምስ ረኣኹ ግን፣ እዚ ወዲ መልክዓ ወናዊንዎ ክስሕት ይኽእል እዩ ኣመኸነኽሉ። እምባእ፣ ንስኺ ደኣ እሞ እንታይ በልኩ ጓለይ? እቲ ዝግበር ዝነበረ ቁርቁስ ንዓኣ እንታይ ስምዒታት ይፈጥረላ ከም ዝነበረ ንምርግጋጽ ሕቶይ ወርወርኩ። ህዋ፣ ንዓይ ደኣ ቅጫ ይረጎደ። ዒብ ዝበሃል ቋንቋ ኣብ ልብና ቦታ ኣይነበሮን ሽዑ። ካበይ ይምጻእ ብዘየገድስ ቅርሺ ጥራይ ዘገድሰና ነይሩ። ስለዚ ምስ ክልቲኦም ኣሕዋት ብምስጢር የጋይጽ ነይረ። ሓደ መዓልቲ ግን እናተሰዓምና እንከለና ሱልጣን ኢድ ከም ፈንጂ ሒዙና። እምቧዕ! እንታይ ትብሉ ጓለይ? ብስንባደ ዝኣክል ልበይ ጠፊኡኒ። ሕጂ ክነግረካ ኣይክእልን። ወዲ እሞ ጀኒኑ እንተ ዘይቀተልኩኹም እምባጋሩ ተላዒሉ በቃ። ሰባት ሳላ ዝነበሩ ግን ባእስና ኣዘሓሒሎሞ። ኣብ ገዛ ከም ዝቐጸልዎ ግን ብሰበሰብ በጺሑኒ። ኦ፣ ነገር ናብ ዝኸፍአ መልክዑ ከይሰገረ ከሎ መሓዝያ ኣጠንቂቓትኒ። ስለዚ ቦታ ክንቅይር ከም ዘለና ተሰማሚዕና። ደሓር ከኣ ሽዑ ሓድሽ ዓመት ስለ ዝነበረ ኣስመራ ከይድና ክንዛወር ምስ ማርታ መሓዛይ ኣቐዲምና ዘውጻእናዮ መደብ እዩ ነይሩ።